እዚ ቆልዓ ካብ ንእስነቱ ኣሸጋሪ ኣብ ገዝኡን ቤት ትምህርቱን ነበረ። ኣብ ገዝኡ እቲ እንኮ ወዲ ሰለስተ ኣዋልድ ዝነበራ ቤተሰብ፣ ካብ ኣቦኡ ከም መሃንድስ ኤሌክትሪክን ኣዲኡ ከም መምህርን ፍሉይ ትምህርትን እያ ነይራ። ወለዱ ንዕኡን ኣሓቱን ንምዕባይ ኣዝዮም ይቃለሱ። እዚ ቆልዓ ድማ ካብ ድኽነት ንምውጻእ ንስድርኡ ናይ ወትሩ ሕልሙ ነበረ። ኣብ 7 ዕድሚኡ ድማ ዲስሌክስያ ከም ዘለዎ ተረጋጊጹ። ዲስሌክስያ ብሰንኪ ድምጽታት ዘረባ ንምልላይ ምስ ፊደላትን ቃላትን ብኸመይ ከም ዝዛመዱ ንምፍላጥን ጸገም ንባብ ዘጠቓለለ ናይ ትምህርቲ ጸገም እዩ። እቲ ዝነበሮ ሕማም ክሓብኦ ካብ መማህርቱን ፈተውቱን እዩ ኣሕሊፍዎ። ኣብዚ ግዜ እዚ ክዝክር ከሎ፣ እቲ ኩነታት ኣዝዩ ከቢድ፣ ንኽትሓብእ ክትቃለስ ከለኻ ብዙሕ ብዙሕ ነገራት ሓልፈካን ብዙሕ ነገራት ብድሆታት ቃልስታት ተሕልፍ ከም ዝነበረ ይዝክር። በቲ ናይ መጀመርያ ናይ ፊልም ተራታቱ ዳርጋ ከንብብ ኣይከኣለን። እዚ ዕንቅፋታት ካብ ሕልሙ ኣብ ምጭባጥ ክጸልዎ ኣይፈቐደን። ዋላ እኳ እዚ ዕንቅፋታት እዚ በዳህቲ ምዃኑ ይርድኦ እንተነበረ፣ ግን ናይ ወትሩ ሓደን ሓደን ንሱን ሓሳቡን ሕልሙን ስለ ዝነበረ፣ ብድሆታት ዝመጸ ይምጻእ ክብድሆ ምዃኑ እፈልጥን ምስ ውሽጡ ይዛረብን ንውሽጡ ነኒሑ እነግሮን ነበረ። እዚ ሰብ እዚ እምበኣር ቶም ክሩዝ ይበሃል። ቶም ብ3 ሓምለ 1962 ኣብ ሰራኩሳ ኒውዮርክ ተወሊዱ። ኣብኡ ድማ ትምህርቱ ጀሚሩ ክሳብ ወዲ 9 ዓመት ተቐመጡ። ብድሕሪ እዚ ናብ ሃገረ ካናዳ ብ1971 ገዓዙ። ክሩዝ ኣብ ካናዳ ኣብ ዝነብረሉ ዝነበረ እዋን ኣብ ምርኢት ተገዳስነቱ ከርኢ ጀመረ። ምስ መማህርቱ ድማ ዝተፈላለየ ሙዚቃዊ ተዋስኦታት ኣዳለዉ። እዚ ተዋስኦታት እዚ ድማ ዝነኣድ ውጽኢት የርኢ ነበረ። በዚ ድማ ሓጎስን ፍናንን ይስምዖ ነበረ። እንተኾነ 12 ዓመት ምስ ገበረ ወለዱ ተፈላለዩ። ክሩዝ እውን ናብ ኣሜሪካ ምስ ኣዲኡን ሰለስተ ኣሕዋቱን ተመልሰ። ነገራት ስድርኡ እናኸበደ ኣብ ኣፍ ደገ ድኽነት በጺሖም ኣዲኡ ሰለስተ ዓይነታት ስራሕ ክትሰርሕ ጀመረት። በዚ ምኽንያት ድማ ዲስክ ምንሽርታት ኣጋጠማ። ንኣስታት 8 ወርሒ እውን ናይ ዓራት ተኣላይት ኮነት። ክሩዝ ንሱ በይኑ ወዲ ስለ ዝነበረ ናይ ኣዲኡን ኣሕዋቱን ሓላፍነት ተሰካሚ ኮይኑ፣ ምስዚ ኩሉ ብድሆታት ሕልሙ ኣብ ውሽጡ ገይሩ ይቃለስ ነበረ። ንስድርኡን ንሕልሙ ዝኸውን ነገራትን ኣዝዩ ብዙሕ ዋጋ ከም ዝኸፈለ ዝዛረብ ቶም፣ እዚ ብድሆ ክዝክሮን ክሓስቦን ከሎ ብጣዕሚ ይግረምን ይስድመምን እውን ነበረ። ዝተፈላለየ ስርሓት እንዳሰርሐ ንኣዲኡን ኣሕዋቱን ይኣሊ ነይሩ እዩ። ንኣሕዋቱ ድማ ግቡእ ትምህርተን የምህረን ነበረ። ካልኣይ ደረጃ ትምህርቲ ምስ ወደአ ድማ ሕልሙ ንምስዓብ ናብ ኒውዮርክ ከደ። ኣብ ኒውዮርክ ጣዋሉ ይጽበ፣ ብዝተኻእሎ መጠን ናብ ዝተፈላለየ ሙዚቃዊ ምርኢታት እንዳኸደ ከኣ ብዝተፈላለየ ከም ኣውቶቡስ ዓይነት ኣገልግሎት ይዓዪ ነበረ። ቢግ ኣፕል ኣብ ዝግዕዝ 5 ኣዋርሕ ኣብ ዘይመልእ ግዜ ኣብታ ብ1981 ብሩክ ሺልድስ ዝተሰርሐት ኤንድለስ ላቭ ዘርእስታ ፊልም ናይ መጀመርያ ግዲኡ ጠርኒፉ ኣዓዩን እዩ። ዋላ እኳ ኣብታ ፊልም እቲኣ ንእሽቶ ኣበርክቶ እንተገበረ፣ ናይ መጀመርያ ጥራይ ምዃኑ ፈሊጡ ንዝበለጸ ዓወታት ንምጉንጻፍ ይጓዓዝ ነበረ። ብምቕጻል ቶፕ ጋን ኣብ 1986 ዝተዘርግሐት ኮይና፣ ኣብቲ ኢንዱስትሪ ዝለዓለ ተፈላጥነትን ኣበርክቶን ብቕልጡፍ ንኸምጽእ ዝሓገዘቶ ፊልም እያ። ድሕሪ እዛ ብልጽቲ ስርሓት ኣብ ሓያሎ ዕዉታት ፊልምታት ሆሊውድ ተዋሲኡ። ኣብ 1988 ፊልም ሬን ማን ንብሉጽ ስእሊ ዳይሬክተርን ተዋሳኣይን ስክሪፕት ራይቲን ዝብል ሽልማት ኦስካር ተሸላሚ ኮነ። ነዊሕ ከይጸንሐ ሓደ ካብቶም እቲ ኢንዱስትሪ ላዕለዎት ተዋሳኢ ኮይኑ። ኣብ ስርሑ ዝነኣድ ስነ ምግባርን ርእሰ ተኣማንነት ኣብ ገዛእ ርእሱን ዘለዎ ዘይተኣደነ እምነትን ኣፍልጦን ዘለዎ ተዋሳኣይ ገይርዎ እዩ። ቶም በዚ ዝነበሮ ነገራት ኣዝዩ ኣብ ነብሱ ክኣምን፣ ህይወቱ ክቕይር፣ ህይወት ስድርኡ ክልውጥን ከም ዝኽእል ይኣምን ስለ ዝነበረ ብዙሕ ብድሆታት ሓሊፉ እዚ ዝበለጸ ተዋሳኣይ ንኽኸውን ዝኸኣሎ ነገር እንተሃልዩ ብድሆታተይ ኢሉ እዩ ዝዛረብ። ካብዚ ናይ ቶም ንወስዶ ነገር እንተሃልዩ ክነንብብን ክንምሃርን ንኽእል እኳ እንተኾንና ግን ብዙሓት ኣለና ሓሊፉና ኣይተምሃርናን ኣይኮነልናን ንብል ዘለና። ስለዚ ቶም እኳ ወዲ 7 ከሎ ዲስሌክስያ እንተጋጠሞ እቲ ብድሆታት ንኽዕወትን ንኽሓልፎን ብዙሕ ቃልስታት ገይሩ ሓሊፉ ኣርእዩና እዩ። እሱ ጥራሕ መኣስ ኮይኑ ኣብ ናይ ስድርኡ ዝነበሮ ሓላፍነት ተሰኪሙ ብንእሽትኡ ትምህርቱን ሕልሙን ስድርኡን ንኽዕወትን ንኽጓናጸፍን ኣዝዩ ቃልሲ እኳ እንተሕለፈ ግን እዚ ነገራት እዚ ንዕኡ መናጥሮ ናብ ዓወቱ ከም ምዃኑ ኩሉ ግዜ ንነብሱ ደጋጊሙ ይነግር ነበረ። እሞ ኸ ንሕና ደኣ እወ ብልክዕ ኣብ ስደት ክንህሉ ንኽእል ኢና። እወ ብልክዕ ስደት ከምቲ ዝተጸበናዮ ክኾነልና ኣይከኣልን ንኸውን። ቶም እውን ተሰዲዱ ነይሩ እዩ። ዳሕራይ ተመሊሱ እዩ። ብዙሕ ዓወታት እውን ዝተጓናጸፈ ማለት እዩ። ስለዚ ንሕና እንታይ ኢና ደሊና ዘለና? ሕልምታትና ኣብ ውሽጥና ብምሓዝ፣ ንሕልምታትና ብምጽዓር፣ ንሕልምታትና ብምግባር ናብቲ ዝደለናዮ ንኽንበጽሕ ዝእግመናን ዝኽልክለናን ነገር ከም ዘየሎ ደጋጊመ ክነግር ደሊ። ብድሆታት ሓደ መናጥሮ ናብ ዓወትና ስለ ዝኾኑ ዳሕራይ ንኽነዕለሉ ዋላ ንኽነስተማቕሮ እንድሕር ኮይንና።